سلام زخبركم تخاتلتنا ابز زلخمو سلام طعنان اناتمننا نلوم دما ابز وقت زي اب ناي بريمير ليج مسرح مسغغار تጻوتي ازيو ازارابن اكاتعن بمخان بعوت زتزازمه مسرح مسغغار الكسندر إيساق املكيتنا نغعزو عوتو كنقربلكم ينا سناي مكتتال الكسندر إيساق زي إرتراوي مبقول زلو شودناوي أتقعي أب وشتتي 4 مسمر ناي ميدا بزفترو دنك خيلتن بزمزغبوم شطوطاتن تراي زي كونه بانصارو كاب ميدا وصاي بزلو سطورن رغون هيوتي لله هيوتو حدا خابتم بلوصات أتقعتي كعسو اغر عالمنا كمي غيرو كاب عين حزبي تسويرو اتقندي نجر اب صدرو اب امنتو ناب سرحون كم زتكور زر ازانتايو نبهرنا تعبابيان الكسندر إيساق نمردا ناب مبغسي ناب زانتا صدرو مملاس وساننا قداسنيو ولاديو اتو طعمم سبعلت بيتو اب سمانياتات كاب إيرترا زتسدو سدتنياتات يوم ابت وانتي إيرترا اب تحت مغزاتي إثيوبيا خوينا نناصنت تقالساب زنبرتلو كبيد اوان كيناتن بوليتيكاوي زي مرغغا نيريو كم كلهم ابت وانتي زنبرو إيرتراويان ولدي إيساقون نولداتهم زحشه مصاي عدل نموحاس هاغرومن سدرومن حديغوم ناب سدت قصوم اقنعو معقبي زرخبولا هاغرش ودن نعوم تراي زي كونت ناشحات إيرتراويان حدش مبغس هيوت زهابت هاغريا ابزي حدش ባህልን ህዝብን ወለዲ ኢሳቅ ንውሉዳቶም ንخلت عبيت ነገራት ቀዳምነት ሂቦም እዮም እዕብየሞም ቀዳማይ ጽኑዕ ስነ ምግባር ምህላው ካብ ባዶ ተበጊስካ ህይወት ምህናጽ እንታይ ማለት ምዃኑ ብግብር ስለዝፈልጡ ንውሉዳቶም ጻዕርን ተወፋይነትን ቀንድ መፍትሒ ዓወት ምዃኖም ምሂሮም እዮም الكسندر إيساق ب21 مسكرم 1999 اب سولنا حنتي اب كبابي ستوكهولم متركب كتما اب شودنيو توليدو عبيو اب حدا ماكلاي منبابرو زنبرو سبات زنبرلو خبابي ازي درب بحلاويا تعبابيا زي مالت اتصنع سنه مغبار سراحن تحتنان كاب إيرتراوي مبقول زورسو مستي اب شودن زرخبو عدلاتن معبالتاتن تدميرو نمننتون بحرياتون اب مهنات عبي صلوا نيرويو ولاديو اتو طعمه ممهري نيرو نتمرتي فوليا قلبو يهبو بمنبارو الكسندر اب كعسو اغري بلوص خون انكلو اب تمرتون خيزنغع يكتاتلو كم زنبره يفلت እዚ ድማ ኢሳቅ ኣብ ሜዳ ጥራይ ዘይኮነስ ኣብ ህይወቱ ውን መስተውዓልን ኣስተንታንን ክኸውን መሰረት ኮይኑዎ እዩ እቲ ካልኣይ ጽኑዕ ማሕበራዊ ዝምድና ስድራ ቤት እዩ ኣብ ስደት ስድራ ቤት ማዕቆቢትን መሐንበሲትን እያ ስድራ ኢሳቅ ኣብ ከባቢኦም ዝነበሩ ካልኦት ኤርትራውያን ጽኑዕ ርክብ ብምፍጣር ነቲ ባህልን ልምድን ሃገሮም ከይርስዑ ገይርዎም እዩ الكسندرن نشتو حاون اب شودن እኳን ተዓበዩ ነቲ ኤርትራዊ መንነቶም ንቋንቋኦም ንባህላዊ መግብታትን ንጽኑዕ ስድራቤታዊ ፍቅርን ተኸቲሎም እዮም ዓብዮም እዚ ድማ ኢሳቅ ኣብቲ ብገንዘብን ዝናን ዝዕብድ ኩዕሶ እግሪ ዓለም ስሩ ከይርስዕን ብትሕትንኡ ንኽፍለጥን ኮይኑ ንኽነብር ሓጊዝዎ እዩ ስድርኡ እቶም ቀንዲያ ማኸርቱን ደገፍቱን እዮም ካብቲ ናይ ሚድያ ህውከትን ጸቕጥን ተኸዊሉ ናብቲ ናይ ስድራቤታዊ ህይወትን ሰላምን ክዕቆብዩ መሪጹ ولدو بسنكي اب إيرترا زنبره حسم اوان مغزاتي إثيوبيا هاغروم رحريحوم كخدو تገዲዶም እዮም اب حداس عدي هيوت نمجمار زغبرو ጻዕሪ ንኢሳቅ ዓቢ ትምህርቲ እዩ ኮይኑዎ እቲ ጽንዓትን ጻዕርን ናይ ስድርኡ ንዕኡውን اب ሜዳ ኩዕሶ ተማሳሳሊ ጽንዓት ንኽህልዎ ኣተባብዒዎ እዩ اب ሓደ ቃለ መጠይቕ ካብ ወለደይ ብዙሕ ነገራት የወሲደ
ብፍላይ ድማ ስነ ስርዓት ትሕትናን ጻዕርን ብምባል ገሊጹ ነይሩ ኣብ ሽወደን ኣብ ዝርከብ ሰፊሕ ኤርትራዊ ማሕበረሰብ ስለ ዝዓብየ ድማ ምስ ባህሉ ጽኑዕ ምትእስሳር ክፈጥር ክኢል እዩ ኣሌክሳንደር ኢሳቅ ን10 ዓመት ኣብ ኣካዳሚ AIK ድሕሪ ምጽናሕ ኣብ መበል 16 ዓመቱ ንፈለማ እዋን ምስ ቀዳመይቲ ጋንትኡ ተሰሊፉ ብ28 ለካቲት 2016 ኣብ ዋንጫ ሽወደን ኣብ ዝተኻየደ ጸወታ ሸቶ ብምምዝጋብ ኣብ ታሪኽ እታ ክለብ ዝነኣሰ ኣመዝጋቢ ሸቶ ክኸውን በቂዑ ብድሕሪኡ እውን ኣብ ሊግ ሽወደን እቲ ዝነኣሰ ኣመዝጋቢ ሸቶ ዝኾነ ተጻዋታይ ብምዃን ሪከርድ ሒዙ እዩ እዚ ብቕልጡፍ ዝመጽእ ዓወቱ ዓይኒ ብዙሓት ዓበይቲ ክለባት ኤውሮጳ ክስሕብ ጀሚር እዩ ኣብ 2017 ኢሳቅ ንኸም ሪያል ማድሪድ ዝኣመሰላ ክለባት ነጺጉ ንቦርሲያ ዶርትመንድ ፈሪሙ ዶርትመንድ ንመንእሰያት ተጻወቲ ዕድል ብምሃብ ትፍለጥ ስለ ዝነበረት እዚ ንዕኡ ዝሓሸ ምርጫ መሲልዎ እዩ ነይሩ ይኹን እምበር ኣብ ዶርትመንድ ዝነበሮ ግዜ ከምቲ ዝተጸበዮ ኣይነበረን ምስ ከም ፒየር ኤሜሪክ ኣቡማያንግ ዝኣመሰሉ ተጻወቲ ኣብ ዝነበረ ውድድር ናይ ምጽዋት ዕድል ክረክብ ኣይከኣለን እዚ ንዕኡ ፈታኒ እዋን እኳ እንተነበረ ተስፋ ግን ኣይቆረጸን ኣብ 2019 ናብ ክለብ ቪለም ናይ ሆላንድ ብለቃሕ ተሰጋጊሩ እዚ ውሳነ እዚ ንጉዕዝኡ ዝለወጠ እዩ ነይሩ ክበሃል ይከኣል ኣብ ቪለም ኢሳቅ ነቲ ዝነበሮ ክእለት ብምሉእ ዓቕሙ ኸርኢ ክኢል እዩ ኣብ 18 ጸወታታት 14 ሸቶታት ብምምዝጋብ ንኹሉ ሰብ ከገርም ክኢል እዩ ኣብ ሓደ ጸወታ 3 ፍጹም ቅልዓት ብምምዝጋብ ኣብ ታሪኽ ሊግ ሆላንድ ሪከርድ ሰሪሑ እዚ ኣብ ሆላንድ ዘርኣዮ ብቕዓት ከም ብሓድሽ ኣብ ዓለም ኩዕሶ እግሪ ስሙ ክጽዋዕ ገይርዎ እዩ እቲ ኣብ ቪለም ዘርኣዮ ብቕዓት ናብ ሪያል ሶሴዳድ ናይ ስጳኛ ከምርሕ ገይርዎ እዩ ኣብ ላሊጋ እውን እንተኾነ ኢሳቅ ናብ ሓደ ካብቶም ዝበለጽዋት ቃዕቲ ተለዊጡ ኣብ 132 ጸወታታት 44 ሸቶታት ኣመዝጊቡ ንሶሴዳድ ድማ ኣብ 2020 ዋንጫ ኮፓ ዴል ሬይ ክትዓትር ሓጊዝዋ ኣብ ልዕሊ ሪያል ማድሪድን ኣብ ባስክ ደርብን ዘመዝገቦ ሸቶታት ንኹሉ ሰብ ኣዛራቢ እዩ ነይሩ ኢሳቅ ኣብ 2022 ናብ ኒውካስትል ዩናይትድ ናይ ፕሪምየር ሊግ ብናይ ክለብ ሪከርድ ዝኾነ 63 ሚልዮን ፓውንድ ተሰጋጊሩ ኣብ ኒውካስትል ብቕልጡፍ ልቢ ደገፍቲ ክሰርቕ ክኢል እዩ ኣብ ቀዳማይ ጸወትኡ ኣብ ልዕሊ ሊቨርፑል ሸቶ ኣመዝጊቡ ብዘይካ ሓደ እዋን ብሰንኪ መውደቕቲ ንነዊሕ ግዜ ካብ ሜዳ ምርሓቑ ኣብ ኒውካስትል ዘሕለፎ ግዜ ብዓወታት ዝተመልአ እዩ ነይሩ ክበሃል ይከኣል ኣብ 109 ጸወታታት 62 ሸቶታት ብምምዝጋብ ንኒውካስትል ናብ ቻምፒየንስ ሊግ ክትሳተፍን ኣብ 2025 ድማ ድሕሪ 7 ዓመታት ዋንጫ ሊግ ካራባኦ ካፕ ክትዓትርን ዓብዪ ግደ ተጻዊቱ ኢሳቅ 1.92 ሜትሮ ዝንውሓቱ ብሉጻት ቃዓዩ እዚ ንውሓት እዚ ምስቲ ዘለዎ ፍጥነት ብልሓትን ክእለት ኩዕሶን ምቁጽጻርን ተደሚሩ ንተኸላኸልቲ ኣዝዩ ፈታኒ ይገብሮ ከም ዘመናዊ ኣጥቃዓይ መጠን ሸቶ ምምዝጋብ ጥራይ ዘይኮነ ናብቲ ዝዓመቐ ቦታታት ወሪዱ ጸወታ ኣብ ምህናጽ እውን ይሳተፍ ብኽልቲኡ ኣእጋሩ ሸቶ ከመዝግብ ዝኽእል ብቕዓት ኣለዎ ብዘይክኡ እውን ብርእሱ ሸቶ ናይ ምምዝጋብ ሰናፍ ኣይኮነን ብዙሓት ተንተንቲ ኩዕሶ እግሪ ነቲ ብልሓቱን ኣወዳድኣ ኩዕሶ ዘለዎ ጥበብን ተመልኪቶም ምስ ናይ ዛላታን ኢብራሂሞቪችን ቲየሪ ሄንሪን የመሳስልዎ ኣሌክሳንደር ኢሳቅ ንፈለማ እዋን ኣብ 2017 ንሃገራዊት ጋንታ ሽወደን ተሰሊፉ ኣብ ካልኣይ ጸወትኡ ሸቶ ብምምዝጋብ ኣብ ታሪኽ ሃገራዊት ጋንታ ሽወደን ዝነኣሰ ኣመዝጋቢ ሸቶ ክኸውን በቒ እዩ ካብኡ ንድሓር ቀዋሚ ኣባልታ ጋንታ ኮይኑ ኣብ ኤሮ 2020 እውን ተሳቲፉ እዩ መብዛሕትኦም ሰባት ንኣሌክሳንደር ኢሳቅ ኣብ ሜዳ ክሪእዎን ከለዉ ብቕልጣፊኡ ቴክኒካዊ ብልሓቱን ብኣጋጣሚታት ናብ ሸቶ ናይ ምቕያር ዘለዎ ፍሉይ ክእለትን ይምሰጡ ካብ ሜዳ ወጻኢ ግን እቲ ህውፅን ቁልጡፍን ተጻዋታይ ናብ ሓደ ኣዝዩ ርጉእን ትሑትን ሰብ ዝቕየር ኣብቲ ሓድሽ ዛላታን ኢብራሂሞቪች ዝብል ሳጓ ዝተዋህቦ እዋን እውን ንሱ ነዚ ምስቲ ብዕቤቱን ብድፍረቱን ዝፍለጥ ዛላታን ዝግበር ምውድዳር ብትሕትና ነጺግዎ እዩ ኣነ ኣሌክሳንደር ዛላታን ድማ ዛላታን እዩ ናተይ መንገዲ ክፈጥር ዝደሊ ክብል መልሲ ይቡ ነይሩ እዚ መልሲ እዚ ንባህሪኡ ብግልጽ ዘርኢ እዩ ንሱ ብናይ ካልኦት ጽላሎት ክኸይድ ዘይደሊ ናይ ገዛእ ርእሱ መንነት ዘለዎ ብሉጻት ቃዓዩ ኢሳቅ ካብ መበል 9 ዓመቱ ጀሚሩ ምስቲ ኣብ ከባቢኡ ዝዓበየ ክለብ ዝነበረ AIK ተጸምቢሩ
መብዛሕትኡ ናይ ንእስነት ግዚኡ ኣብቲ ሜዳ ዝብል ስም ዝነበሮ መጀመርታ ጸጸር ዝነበረ ድሕሪኡ ናብ ሳዕሪ ዝተቀየረ ሜዳ እዩ ይሕሊፍዎ ኣብቲ እዋንቲ ከም ናቱ ሞዴል ዝጥምቶም ዝነበረ ተጻወቲ ነቲ ናይ ምጽዋት ቅድናቱ ኣብ ምዕባይ ዓቢ ጽልዋ ነይርዎም እዩ ብቐዳምነት ንጅግና ኣርሰናል ዝነበረ ቴሪ ሄንሪ ይድንቕ ነይሩ እቲ ቁመንኡን ቅዲ ምጽዋቱን ምስቲ ናይ ሄንሪ ስለ ዝመሳሰል ብዙሓት ሓድሽ ሄንሪ ክብልዎ ይፈቱ ነበሩ ኣሰልጠንቱን ደቂ ጋንቱኡን ብተደጋጋሚ ከም ዝምስክርዎ ኢሳቅ ኣብ ልምምድ ኣዝዩ ውፉይን ጻዕረኛን እዩ ንሱ ካብቶም ብተፈጥሮኣዊ ክእለቶም ጥራይ ዝውከሉ ተጻወቲ ይኮነን በኣንጻሩ ድኽመታቱ ንምምሕያሽ ብቕዓቱ ንምዕባይን ኩሉ ግዜ ይጽዕር ኣብ ቃለ መጠይቕ ክቐርብ እንከሎ ብዛዕባ ገዛእ ርእሱ ብዙሕ ኣንነት ከየብዝሐ ብዛዕባ ጻዕሪ ጋንቱኡን ኣበርክቶ ደቂ ጋንቱኡን ክሬዲት ኣብ ምሃቢው ብዙሕ ግዜ ዘድህብ እቲ ኣብ ስፖርታዊ ዓለም ብብዝሒ ግዜ እንሰምዖ ኣንነት ንሱ ክጥቀመሉ ኣይመርጽን እኳ ደኣ ንሕና ክብል እዩ ኣብ ዝተፈላለየ ቃለ መጠይቕ ዝዛረብ እዚ ድማ ካብቲ ኣብ ትሕትናን ሓበራዊ ስራሕን ዘተኮረ ኤርትራዊ ባህሊ ዝወረሶ ባህርያት ምዃኑ ብዙሓት ይዛረቡ ሓደ ካብቶም ብዛዕባ ህይወት ኣሌክሳንደር ኢሳቅ ኣዝዮም ብሕቡእ ዝተሓዙ ሸነኻት ውልቃዊ ዝምድናታቱን ፍቕራዊ ህይወትን እዩ ኣብ ዘመን እዚ መብዛሕትኦም ከዋኽብቲ ተጻወቲ ምስመን ከም ዝተፋቐሩ መዓስ ከም ዝተመርዓው ወይ ድማ ህይወት ስድሮኦም ኣብ ማሕበራዊ መራኸቢታት ብግልጺ ከካፍሉ ይረኣዩ ናይ ኢሳቅ ኢንስታግራም ወይ ትዊተር ገጽ እንተተመልኪትካ ግን መብዛሕትኡ ብዛዕባ ኩዕሶ እግሪ ልምምድን ጸወታታትን ዝግበር እምበር ብዛዕባ ውልቃዊ ህይወቱ ዝሕበር ነገር ዳርጋ ብዙሕ ኣይትረክብን ክሳብ ሕጂ ንግዳዊ መኽሰባት ክረኽቡ ዝደልዩ ናይ ሓሶት ሓበሬታት ዝዝርግሑ ኣካላት ብዘውሪዎን ብዝህብዎን ዝተፈብረኸ ሓበሬታታት እንተዘይኮይኑ ብዛዕባ መጻምድቱ ወይ ፍቕራዊ ዝምድንኡ ብወግዒ ዝተፈልጠ ነገር የለን እዚ ድማ ብዘይ ምኽንያት ኣይኮነን ንሱ ነቲ ህዝባዊ ህይወቱን ነቲ ውልቃዊ ህይወቱን ብንጹር መስመር ዝፈሊ ሰብ እዩ ነቶም ኣብ ቀረብኡ ዘለዉ ሰባት ካብቲ ናይ ሚድያ ኣቓልቦን ዘይተደለየ ጸቕጥን ንምክልኻል ዝገብሮ ጥንቃቕ እዩ እዚ ውሳነ እዚ ንባህሪኡ ዝገልጽ ካልእ መርትዖ እዩ ንሱ ንሰላም ኣእምሮኡን ንብሕትውና ስድርኡን ልዕሊ ዝናን ህዝባዊ ኣቓልቦን እዩ ዝሰርዕ ማሕበራዊ ዝምድናታት እውን ብተመሳሳሊ መልክዑ ዝኸይድ ንሱ ዓብዪ ማሕበራዊ ጽምዶ የብሎን በኣንጻሩ ሒደት ግን ድማ ኣዝዮም እሙናት ዝኾኑ ፈተውቲ እዮም ዘለውዎ መብዛሕትኦም ካብዚኣቶም ካብቲ ኣብ ሽወደን ዝዓብየሉ ከባቢ ዘፍረዮም ናይ ንእስነት ዕሩኽቲ እዮም እዚ ድማ ንሱ ነቶም ቅድሚ ኮኸብ ኩዕሶ እግሪ ምዃኑ ዝፈልጥዎን ከም ተራ ሰብ ዝርእይዎን ሰባት ክሳብ ክንደይ ዋጋ ከም ዝህብ ዘርኢ እዩ ምስ ኤርትራዊ መበቆል ተተሓሒዙ ኣሌክሳንደር ኢሳቅ ኣብ ክርስቲያናዊ እምነት ብፍላይ ድማ ኣብቲ ኣብ ኤርትራ ዝበዝሕ ዝእመነሉ ኦርቶዶክሳዊ ተዋህዶ ሃይማኖት ከም ዝዓበዩ ዝንገር ንሱ ብዛዕባ ሃይማኖቱ ብግልጺ ብዙሕ ኣይዛረብን እንተኾነ ግን እቲ ኣብ ህይወቱ ዘርእዮ ትሕትና ጽንዓትን ስነ ምግባርን ካብቲ ሃይማኖታዊ ተጽዕኖ ዝነቐለ ክኸውን ከም ዝኽእል ብዙሓት ይኣምኑ ሃይማኖት ንብዙሓት ኤርትራውያን ኣብ ስደት ከም ዓንዲ ማእከል ኮይኑ ዘገልግልን ኣብ ከቢድ እዋናት ጽንዓት ዝህብን እዩ ኣተሓሳስቡ ድማ ናይ ዕቤት ኣተሓሳስባ ወይ ድማ ግሮውዝ ማይንድሴት ተባሂሉ ክግለጽ ይከኣል ንሱ ኣብ ዝኾነ ደረጃ ይኹን ኩሉ ግዜ ንላዕሊ ክመሃርን ክመሓየሽን ከም ዘለዎ ዝኣምን ሰብ እዩ ኣብ ቦርሲያ ዶርትመንት ናይ ምጽዋት ዕድል ምስኣነ ተስፋ ይቆረጸን ብልቓሕና ብቪለም ከይዱ ንነፍሱ ዳግማይ ህያው ገይርዋ እዩ እዚ ተመክሮ እዚ ንብዙሓት መንእስያት ተጻወቲ ከሰናኽሎም ዝኽእል ፈተና ክንሱ ንዕኡ ግን ዝያዳ ከም ዝሓይሎን ብኣእምሮ ከም ዝጸንዕ ከም ዝገበሮን እዩ ዝገልጽ ንሱ ንፈተናታት ከም መዓልቦ እምበር ከም መዛዘሚ ገይሩ ኣይርኦምን እዚ ድማ እዩ ነቲ ሎሚ በፂሕዎ ዘሎ ደረጃ ንኽበጽሕ ቀንዲ ምኽንያት ዝኾነ ኣሌክሳንደር ኢሳቅ ካብ ሜዳ ኩዕሶ እግርን ካብ ልምምዳትን ወጻኢ እንታይ ይሰርሕ እቲ መልሲ ካብቲ ሰባት ዝጽበይዎ ንላዕሊ እዩ ኣዝዩ ተራን ልሙድን እዩ ንሱ ካብቶም ኣብ ዓበይቲ ድግሳትን ውርያትን ዝርከብ ዓይነት ሰብ ኣይኮነን ኣብ ክንዲዚ ነቲ ነጻ ግዚኡ ምስ ስድርኡን እሙናት ዕሩኽቱን ከሕልፎ እዩ ዝመርጽ ከም ዝኾነ መንእሰይ ቪድዮ ጌም ምጽዋት ፊልምታት ምርኣይ ወይ ድማ ሙዚቃ ምስማዕ ከዘናግዖ ይኽእል እዩ ሓደ ካብቲ ንሱ ብሓበን ዝገልጾ ምስቲ ኤርትራዊ ማሕበረሰብ ዘለዎ ርክብ እዩ ንሱ ንዓዶም ገዲፎም ኣብ ስደት ንዝዓበዩ መንእስያት ከም ኣብነትን ተስፋን እዩ ዝርአ እኳ ደኣ ብወግዒ ብዙሕ እንተዘይተዛረበሉ ነቲ መበቆሉ ኣኽብሮት ከም ዘለዎን ንኹነታት ኤርትራውያን ኣብ ስደት ከም ዝግደሰሉን ባህሎምን ልምድታቶምን ሕብረተሰብን ሃገሮም መንነቶም ስለ ዝኾነ ኣብ መንነቶም ክተብዑ ከም ዘለዎም ካብ ምንቅስቓሳቱ ምርዳእ ይከኣል ኣሌክሳንደር ኢሳቅ ሓደ ፍሉይ ድርብ ህይወት ዝነብር ሰብ እዩ ኣብ ሜዳ ንተኸታተልቲ ዘሸግር ንተዓዘብቲ ዘደንቕ ህውፅን ተባዕን ኣጥቃዕ እዩ
ካብ ሜዳ ወፃእ ግን ንብሕቲ ውንኡ ዘኽብር ንስድሮን ሕብረተሰቡን ሃገሩን ህዝቡን ዘፍቅር ትሑትን ርጉእን መንእሰይ እዩ ህይወቱ ሓደ ሰብ ብዘይካ ኣብ ማሕበራዊ መራኸቢታት ህይወቱ ምዝርጋሕ ብዘይካ ኣብ ቀይሕ ምንጻፍ ምርኣይ ኣብ ዝለዓለ ደረጃ ክበጽሕ ከም ዝደሊ ዘርኢ ህያው ምስክር እዩ እቲ ሓቀኛ ሓይሊ ኣሌክሳንደር ኢሳቅ ኣብቲ ሓያል ቅልጽሙ ወይ ኣብቲ ቅልጡፍ እግሩ ጥራይ ዘይኮነስ ኣብቲ ካብ ስድራ ቤታዊ ፍቕሪ ኣብቲ ንልምደይን ባህለይን ሕብረተሰበይን ባህሊ ኣብቲ ብመበቆሉ ዝኾርዕ ካብ ጽኑዕ ስነ ምግባርን ካብ ዘይነቕነቕ ትሕትናን ዝተሃንጸ ጽኑዕ ባህሪ እዩ ዝርከብ እዚ ድማ ነቲ ሎሚ ዘለዎ ክብሪ ጥራይ ዘይኮነስ ነቲ ኣብ መጻኢ ዝህልዎ ቀጻሊ ዓወት እውን መሰረት እዩ ጉዕዞ ኢሳቅ ኩሉ ግዜ ቀጥታዊ ነበረን እቲ ኣብ ዶርትመንት ዘጋጠሞ ናይ ምጽዋት ዕድል ምስኣን ንመንእሰይ ተጻዋታይ ኣእምሮኣዊ ጽንዓቱ ዝፍትን እዩ ነይሩ ብተወሳኺ ኣብ መወዳእታ ወቕቲ 2024 ክሳብ 25 ምስ ኒውካስትል ዝነበረ ኩነታት ማለት ንምኻድ ዝነበሮ ድሌትን እቲ ክለብ ክሓልፎ ዘይምድላዩን ኣብ መንጎኡን መምሕዳር ክለቡን ህዝብን ምትፍናን ፈጢሩ ነይሩ ገለ መራኸቢ ብዙሓን ነቲ ኣካይድኡ ዘይ ፕሮፌሽናል ክብልኦ እንከለዋ ገለ ድማ ነቲ ናይ ምኻድ ድሌቱ ክርዳኣሉ ክኢለን እየን ኣብ መስከረም 2025 ኣብ ዝወርሒ እዚ ድሕሪ ነዊሕ ናይ ክትዓት ምርድዳእን ኢሳቅ ናብ ክለብ ሊቨርፑል ብናይ ብሪጣንያ ሪከርድ ዝኾነ 125 ሚልዮን ፓውንድ ፈሪሙ እዚ መስርሕ ምስግጋር እዚ ካብ ፈለማ ክሳብ ስዒቡ ዝተረኣየ ክፍሊትን ንብዙሓት ኣገሪሙ እዩ ኣብ ዓለም ኩዕሶ እግሪ ድማ ዓብይ ዛዕባ ኮይኑ ቀኒ እዩ ዛንታ ህይወት ኣሌክሳንደር ኢሳቅ ዛንታ ናይ ሓደ ብሉጽ ተጻዋታይ ኩዕሶ እግሪ ጥራይ ዘይኮነ ዛንታ ናይ ሓደ ንኡስ ሰብ ካብ ድርብ ባህላዊ መበቆል ተበጊሱ ብትሕትናን ብዘይሕለል ጻዕርን ናብ ዝለዓለ ደረጃ ዝበጽሐ እዩ ካብቲ ኣብ ሶልና ዝነበረ ሜዳ ጀሚሩ ክሳብ ናብ ኣንፊልድ ዝበጽሕ ጉዕዞኡ ንኹሉ ሰብ ዘተባብዕ እዩ ሕጂ ኣብ ሊቨርፑል ሓድሽ ምዕራፍ ኣብ ዝጅምረሉ ዘሎ እዋን ዓለም ኩዕሶ እግሪ እዚ ህዱእን ትሑትን ግን ድማ ኣብ ሜዳ ኣዝዩ ተባዕ ዝኾነ ሽወደናዊ ኤርትራዊ ኮኸብ እንታይ ከም ዝገብር ብዓቢ ትጽቢት ትከታተሉላ مبارك زخبركم تخاتلتنا بمكتتالكم كبرتي هابلنا اندابلنا نزم مدب زنتفتيخمو لايك ناب كال سب كبات احدما شير بمقبار سابسكرايب كي ترسعون زخاخر عب زغتسل بناي كال تحستو كال كهوب تتصاوتاي كن ملساكم يناك ساب شعوغن سسنايو